ሜሎስን አቤልን ዝተፋለጡ በጋጣሚዩ ከሐሰብዎ ይነሩ ንሳ አብ ጉዳያ ንሱውን አብ ጉዳዩ እናሐለው እዮም በአንደበት ተፋሊጦም ከመጋጣሚ ክልቲኦም አብ ሓደ ህንፃ እናሰርሑ ግን ከዓ አይፋለጡን ነይሮም ንሱ ናይ ቢሮ ሰራሕተኛ እንትኸውን ሜሎስ ከዓ አፍታ ህንፃ ናይ ደቂ ኣንስትዮ ክዳን መሸጥ ኣለዋ ናይ ሜሎስ ስራሕ አብ ካልኣይ ደብሪ እንትኸውን ናይ አቤል ቢሮ ከዓ ኣብ መንበር ራብዓይ ደብሪ ነይሩ ከምዚ ኮይኑ እናሓለወ ግን ዋላ ሓደ መዓልቲ ተራኺቦም ይፈጡን ብጣዕሚ ዝገርም ኣብ ሓደ ህንፃ ኮይኖም ግን ከዓ ተረኣዮም ኮነ ተራኺቦም ይፈልጡን ምናልባት ይረኣዩ ይኾኑ ግን ብዙሕ ሰብ ስለ ዝድይብን ዝመላለስን ትኹረት አይገበሩሉን ነይሮም ዝተፋለጡሉ መንገዲ እውን ከይሓሰብዎ ነይሩ ኣፍታ ዝተፋለጡላ መዓልቲ ንኽልቲኦም ብስራሕ ዝተጨናነቁላ ዕለት እያ ነይራ ንሳ ሓድሽቲ ጨርቅታት ትቕበል ስለ ዝነበረት ኣብ ሒሳብ ክትወራረድ ክትቆፅር እቲ ጨርቂ እናፈተሸት ስለ ዝነበረት ኩሉ ነገር በይና ክተከናውኑ ብጣዕሚ ከበዳ እንደኸማን አቤል እውን ዘይከም ዓመሉ ኣፍቲ ዕለት ንሱ ብጣዕሚ ሰባት በዚሖሞ ነይሮም ኣፍቲ ቀትሪ ብጣዕሚ እዮም ሰባት በዚሖሞ ኣፍቲ ቀትሪ ከባቢ ድማ አቤል ኣድላይ ዝኾነ ፋይል ካብ ካሊእ ቅርንጫፍ ሒዙ እንዳተመለሰ ሜሎስ ከዓ ሽዑ ስርሓ ወዳዲኣ ናብ ምሳሕ ክትወፅእ እንትትብል ኣብዚ ግዜ አቤል እንዳተጻደፈ እንትድይብ ሜሎስ ከዓ እንትትወርድ ኣፍቲ መደያይቦ ተጋጨውሞ አቤል ሒዝዎ ዝነበረ ፋይላት ናብ መሬት ተበቲኑ ወደቀ ክልቲኦም ብምድንጋጽ ተንብርክኽ ኢሎም ነቶም ወረቃቅቲ ከዓሪዎም ይጅምሩ እናተረዓዓዩ ነቲ ተበቲኑ ዝነበረ ወረቀት ከዓሪዎ ጀሚሮም አቤል ኣብ ሓያል ፍጥነትን ምህዋኽን ዝነበረ ንሜሎስ ምስረአየ ንእሽተን ዘሕል በለ ካብታ ዝተጋጭኡላ ዕለት ደቂቓ ኣትሒዙ ኣትኪሩ ምስ ጠመታዩ ሜሎስ እውን ካብ ምርኣይ ዓደዮ ዓለትን ከም ገለ ናብ ካሊእ ገጽ እንትገብር ዘላ እንዳምሰለት ስርቕ እንዳበለት ትሪኦ ኣብዚ መንጎ ስርሑ ዘኪሩ ዝወደቐ ወረቃቅቱ ዓራርዩ ይቕሬታ ኢልዋ ደኒኑ ኸደ ክሳብ ነቲ ደረጃ ወዲኡ ዝኽወላ ጠጠው ኢላ ረአየቶ ሜሎስ ምስሓና በልዐት ብዛዕባ አቤል ተሓስብ ብምንታይ ምኽንያት ናብኡ ከም ዝመፀ ተሓስብ ስርሑ ኣብ ኡድዩ ኣይኮነን ከመይ ጌራ ተጻሪ ተሓስብ ነበረት ግን ከዓ መሊሱ ናይ ዕሽነት ሓሳብ ምዃኑ ሓሲባ ብባዕላ ትስሕቕ አቤል እውን ናብ ቢርኡ ኣትዩ ምስራሕ ጀሚሩ እናሰርሐ እንዳሓለወ ብዛዕባ ሜሎስ ይሓስብ ኣብ ርእሱ ሜሎስ ክዳን ክትገዝእ ወይ ኣቑሑ ክትጥይቕ ከም ዝመፀት ገይሩ ንውሽጡ ኣእመኖ ደጊሙ ክረኽባ ከም ዘይኽእል ብምሕሳብ ብዛዕባኣ ምሕሳብ ከቋርፅ ይሞክር ግን ርእስና ብዛዕባ እዚ ኣይትሕሰብ ኢልናዮ ዝገድፎ ስለ ዘይኮነ አቤል ብዛዕባ ሜሎስ ምሕሳብ ኣይቋረፀን ብዛዕባ ሜሎስ እንትሓስብ ደጊሙ ንዘይረኽቦ ሰብ ምሕሳቡ ይገርሞ ብድሕርታ መዓልቲ ክልቲኦም ከም ዝገመትዎ ከይተራኸቡ ብዙሓት መዓልትታት ሓለፉ ኣብቲ መጀመርታ ክልቲኦም በብውሽጦም ይተሓሳሰቡ ነይሮም ድሕር ግን እናሓሰሰ ከደ ድሕሪ ዓለት ንሳ ድሕሪ 2 ሰሙን እዮም ተራኺቦም ንግሆ ናብ ስራሕ እንተኣቱ ከመጋጣሚ ኣብ ምእታው እንትራኸቡ ክልቲኦም ደንገጹ ክራኸቡ ኢሎም ሓሲቦም ይፈልጡን መጀመርታ ብዓይኒ ተረኣዩሞ ተቀራሪቦም ሰላም ብምብሕሓል አቤል ብዝሓለፈ ኣጸቢቑ ይቕሬታ ከይሓተታ ብምኻዱ ይቕሬታ ሓተታ ንሳ ግን ከም ዘይግባእን ንባዕላ በደለኛ ጌራ ይቕሬታ መለሰት እቲ ናይ ይቕሬታ ዓጽዮም ምዕላል ጀመሩሞ ኣጋጣሚ ኣብ ናይ ሜሎስ ስራሕ ቦታ ምስ በጽሑ ስራሕ ቦታ ኣርያ እናመፀ ንኽጉብንያን ንኽሓታን ነገረቶ ንሱ እውን ኣብ ልዕሊኣ ከም ዝሰርሕ ገለጸላሞ ሽዑ መዓልቲ ምሳሕ ክበልዑ ተቋፂሮም ነናብ ስርሖም ኣተው ድሕርታ መዓልቲ ብተደጋጋሚ ምርኻብ ይጅምሩ ስልክ ቁፅሪ ተቀያይሮም እውን ከዓ ርክቦም ካብ ስራሕን ምሳሕ ሰዓትን ወፃዕን ኣብ ገዝኦም ደቂሶም ብስልኮም ይዕልሉ ካብ ዝሓሰብዎ ንላዕሊ ቀልጢፎም እዮም ተቀራሪቦም ከም ዕድል እውን ክልቲኦም ነፃ እዮም ፀኒሖም ማለት እውን ዓርከይ ነበሮምን ሜሎስ ማለት ብጣዕሚ ርግእ ዝበለት ለባምን መስተውዓሊትን ሰብ እያ ቆልዓ ኮይና ወለዳ መኽበሪት ብምዃና
ጽቡቕ ንኽገጥማ ብወለዳ እንዳተመረቐት ብጎረባብቲ እናተቐነአላ ዝዓበየት ጓል ኣንስተይቲ እያ። ኣብቲ ከባቢ ዝነበሩ ዓበይቲ ሰባት መርኣያን ተምሳሌትን ናይቲ መንደር ገይሮም እዮም ዝቆፅርዋ። ዝኾነ ወላዲ ደቁ ምቁፅፃር እንተዓብዮምዎ ንሜሎስስ ክረአይዋ እናበለ ከም ኣብነት እዮም ኣብ ኩሉ ገዛ ዝጥቀሙላ። ሰብ ካብ ዝሓስባ ወለዳ ካብ ዝፅበይዋ ትሒታ ክትርከበይ ትደልን። ሕልምታታ ንምግሃድ እትቃለስ ተስፍውቲ ጓል ሔዋን እያ። ናይ ወለዳ ምረቓን እቲ ሩሕ ልባን እናረአየ ከዓ ፈጣሪ ዝሓሰበቶ ነገር ከሊእዋ ይፈልጥን። ወለዳ ብዝሃብዋ ገንዘብ ጌራ እቲ እንዳኽዳውንቲ ከፈተት እሞ ናይ ወለዳ ገንዘብ ብዝተፈላለየ መንገዲ ጌራ ክሒሳቶም እያ። ሕዚ ከዓ ናብቲ ዘሎ እንዳኽዳውንቲ እንዳመሸጢ ስነ ጽባቐ ኮስሞቲክስ ብምውሳኽ ኣብ ምስራሕ ትርከብ። ኣብ ቀረባ እውን ከም እተሳኽዖ እርግፀኛ እያ። ኣብ 12 ክፍሊ ተምሃሪት እንዳሃለወት ሓደ ፍቃሪ ነይሩዋ። ምስ ዘፍቃሪኣ ዝነበራ ፍቕሪ ካብ 1 ዓመት ኣይሰገረን ነይሩ። ካብ መጀመርቱ እውን ኣፍቂራቶ ዘይኮነትስ ብውዕለታት ኣሲራ እያ ንፍቕራዊ ሕትኡ ተቐቢላቶ ነይራ። ድሕር ግን ብምንም መልክዑ ክሰማምዑ ይከኣሉ። ስምዒታቱ ስምዒታታን ክገጣጠም ብዘይምኽኣሉ ንኽፈላለዩ ተገደዱ። ብድሕሪኡ ግን ንብዙሕ ዓመታት ምንም መፍቃሪ ከይሓዘት ንበይና ኮይና ያሕሊፋቶ። ኣብ ርእሳ እውን ከምኡ ሓሳብ ኣይነበራን። ከመይ ክልወጥ እንታይ ክሰርሐለኒ ወለደይ ብኸመይ ይኽሕስ ዝብል እዩ ነይሩ ናታ ጭንቀት። ብምሉእ ከም ዝደለየቶ ዋላ እኳ እንተዘይኮነ ግን ከዓ ብውሑድ መልክዑ ሕልምታታ እንዳሳኽዐት እያ። ኣቤል እውን ብጣዕሚ ፍሉይ ዝኾነ ወዲ እዩ። ንሱን ግርማ ሞገሱን ሪኣ ንኡ ዘይትምነ ጓል ሔዋን የላን። ኣብ ዙርኡ ደቂ ኣንስትዮ እንዳኸበብኦ እዩ ዓብዩ። ንሱ ግን ንማንም ጓል ኣንስተይቲ ትኹረት ሂቦ ይፈልጥን። ምክንያቱ ኣቤል ካብ ትሑት መነባብሮ ዘለዎም ስድራ ስለ ዝተወለደ ንህይወት ከሸንፋ ናይ ግድን እዩ ነይሩ። ወለዱ ናቱ ለውጢ እዮም ዝፅበዩ። ሓደ ዘለዎም ተስፋ ኣቤል ጥራሕ ብምዃኑ ሙሉእ ሓላፍነት እዩ ተሸኪሙ ነይሩ። ብትምህርቱ ብጣዕሚ ንፉዕ ተምሃራይ ኮይኑ እዩ ኣሕሊፍዎ። ዓመት እናተሸለመ እዩ ካብ ክላስ ናብ ክላስ ዝሓልፍ ነይሩ። 12 ማትሪክ ፈተና እውን ብልዑል ነጥቢ እዩ ሓሊፉ ናብ ዩኒቨርስቲ ኣትዩ። ኣብ ዩኒቨርስቲ ብጣዕሚ ተስፋ ዝግበሮ ተምሃራይ ነይሩ። ኣብ መፈፀምታ እውን ካብቲ ዩኒቨርስቲ ብማዕርግ ተመሪቑ። ኣጋጣሚ ምስ ተመረቐ ኣብቲ ዩኒቨርስቲ መምህር ዝኾነ ሓደ መምህር ኣቤል ስራሕ ንኽረክብ ገበሮሞ ብዝተመረቐሉ ሞያ ይሰርሕ። እቲ ዝሰርሐሉ ኣብ ናይ ግሊ ብምዃኑ ኣታዊኡ እውን ጽቡቕ እዩ ነይሩ። ቀስ ብቐስ ካብ ወርሒ ናብ ወርሒ ህይወት ገዝኡ እንዳተቐየረ ይኸይድ። ኣቤል እውን ብዝተወሰነ መልክዑ እንዳተረጋግአ ይኸይድ። ክሳብ ምስ ሜሎስ ዝተፋለጠላ ዕለት ምስ ማንም ጓል ኣንስተይቲ ዝሰጠመ ርክብ ወይ ከዓ ፍቕራዊ ርክብ ጀሚሮ ይፈልጥን። ብብዙሓት ደቂ ኣንስትዮ ይድለ። ንሱ ግን ኣይደልን። በዚ ከዓ ፍቕሪ ዝበሃል ኣይጅምርን ኣይደልን እንዳበለ ንፍቕሪ ነፅጎ ነይሩ። ሜሎስን ኣቤልን ሓንደበት ብዘጋጠሞም ነገር ተፋሊጦም ጽቡቕ ክቀራረቡ ይጅምሩ። ብናይ ሓንቲ መዓልቲ ምጥምማትን ኣጋጣምን ክልቲኦም ሓደ ዓይነት ስምዒት ተሰምዖም። ኩሉ ግዜ ካብ ስራሕ ወፃኢ ብሓደ እዮም ናብ ገዝኦም ዝኸዱ ነይሮም። ምሳሕ ሰዓት እንተኾይኑ ብሓደ ኮይኖም ይመስሑ። ብኣብዝሓ ካብ ስራሕ ወፃኢ ዘሎ ጊዜኦም ብሓደ እዮም ዘሕልፍዎ። ኣብ ሓፂር ግዜ ክንድኡ ምቅርራቦም ኣብቲ ከባቢ ዘለዉ ሰባት ይገርሞም እዩ። ክልቲኦም ብናይ ክልቲኦም ዝነበሮም ርክብ ሕጉሳት እዮም ነይሮም። ስምዒቶም ምሕዝነት ብዝብል ደኣ ይሓዝዎ እምበር ኩሉ ተግባራቶም ናይ ፍቕሪ ነይሩ። ብጉሑድ ደኣ ተታሓቲቶም ፍቕራዊ ርክብ ጀሚሮም ዋላ እኳ ይኹኑ እምበር ፍቑራት እዮም ዝመስሉ ነይሮም። በዚ ዓይነት ምቅርራብን ርክብን ብዙሕ ምስ ፀንሑ ሓደ መዓልቲ ኮፍ ኢሎም ብዛዕባ ርክቦም እንትዕልሉ ፍቕሪ ከም ዘለዎም ብምግልላፅ ፍቑራት ኮይኖም ክቕፅሉ ተሰማሚዖም ብግልፂ እውን ፍቕሮም ኣወጁ። ፈጣሪ ግን ከራኽብ እንተኾይኑ ጥበቡ ብዙሕ እዩ። ብዘይገመትዎ ብሓንቲ መዓልቲ ምግጫው ፍቕሪ መስሪቶም ብጣዕሚ እዮም ዝፋቐሩ። ንሳ ኣብ ልዕሊኡ ንሱ ኣብ ልዕሊኣ ዘለዎ መረኣያ ኣመናፍሉ እዩ። ካብ ነብሶም ኣብሊጾም እዮም
ነንሕድሕዶም ዝፋተውን ዝተሓሳሰቡን እምነቶም ብጣዕሚ ስጡም እዩ ክልቲኦም ብግልፂ ምስ ስድራ ተፋሊጦም እዮም እትስገርም ነገር ከዓ ፈጣሪ እውን ግዲ ድሌቱ ኮይኑስ ናይ ሜሎስ ስድራ ንኣቤል ፈትዮም እዮም ናይ ኣቤል እውን ከምኡ ብሓደ ኣብ ምቁር ፍቕሪ እናነበሩ ኣስታት 3 ዓመት ኣሕለፉ ኣብዚ ግዜ ሜሎስ ሓዳር ንኽገብሩ እንትጨቕጭቆ ምስኣ ዝነበራ ክልተ መሓዙታ ሓዳር ክገብራን ወሊዳን እንትትርኢ ቅንኢ ይሓድራሞ መዓልታዊ ንመርዖ እንዳበለት ጭቕጨቃ ብዛሕትሉ ኣቤል ግና ዝተወሰነ ግዜ ንኽትጸንሕ ይነግራ ወለዱ እውን ተመርዐው ስለዝብሉ ሜሎስ ናይ ልቢ ሂብዋ ናቶም ቃል እናሰምዐት ንኽምርዐው ተሓቶ ኣቤል ግን ከሳኽዓ ዝደሊ ሓንቲ ነገር ነይራ እንታይ ምዃና ከይተዛረበ ንእሽተን ግዜ ንኽትሕቦ ይሓታ ናይ ወለዱ ህይወት ቀይርዎ እዩ ጽቡቕ መነባብሮ ምንባር ጀሚሮም እዮም ሜሎስ ብተደጋጋሚ እንትትሓቶ ሓንቲ ዓመት ጥራሕ ንኽጽበዮ ኣእመናሞ ከም ንብሮም ፍቕሮም ይቐጽሉ ሜሎስ ወላ ብሓሳቡ ትሰማማዕ እምበር ግን ከዓ ሓደ ዓመት ዘይበጽሕ ኮና ግን ከዓ ከልብን መዓልትን ከይጸዋዕኻዮም ይመጹ ከም ዝበሃል እቲ ግዜ ኣኸለ ኣቤል ሓደ ሰንበት ንሜሎስ ኣብ ዝኾነ ቦታ ሒዝዎ ኸደ ናብ ሓደ ጥሩሕ ዝኾነ ገዛ ኣእትዋሞ ንኽትሪኦ ነገራ እንታይ ከም ዝሓሰበ ይፈለጠትን ነይራ ግን ጽንሕ ኢሉ እዚ ናትክን ናተይን እዩ ምስ በላ ሓጎሳ ወሰነ ይነበሮን ኣቤል ናቲ ገዛ ክሰርሕ እዩ ተጸበይኒ ኢልዋ ነይሩ ከም ዝሓሰቦ እውን ኩሉ ወዳዲኡ ኣቕሑ ኣተኣታትዩ ንመርዖ ክብል ሓተታ መዓልቲ መሪጾም እውን ከዓ ብድሙቕ ተመርዐውሞ ደስ እንዳበሎም ብፍቕሪ ሓዳሮም መምራሕ ጀመሩ